so grand. From Eritrea's heights to Tour de France, you conquered every land with courage and resilience. ሰላም፣ ከመይ ትኾኑ ክቡራት ተኸታተልቲ CM ኤክስትራ ሾው? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ኣርባዕተ መድረኻት ኣጠቓሊሉ ክካየድ ዝቐነየ ቱር ኦፍ ሳልቬሽን መጋረጅኡ ዓጽዩ። ኣብዚ ናይ 2.2 ሓይሊ ፈረስ መዐቀኒ ዝነበሮ ውድድር ክልተ ኤርትራውያን ተቐዳደምቲ ንክለቦም ወኪሎም ከቲቶም እዮም ቀንዮም። ነዛ ዛዛሚት 2236 ኪሎ ሜትር ዝተደየባ ናይ 174.5 ኪሎ ሜትር መዕጸዊት መድረኽ ጴጥሮስ መንግስ ካብቲ ነቲ ካንክሪ ክሳብ ኣንካራ ንዝተዘርግሐ ብ4 ሰዓትን 8 ደቂቕን 45 ካልኢትን ግዜ ዕዉት ናይ መዓልትን ሓፈሻ ናይ ግዜ ዝኾነ ቤልጂማዊ ሩትገር ሱተርስ 2 ካልኢት ድሒሩ ውድድሩ ክዛዝም እንከሎ፣ 9 ደቂቕን 43 ካልኢትን ዝደሓረ ናትናኤል ብርሃነ ድማ መበል 35 ተርታ ሒዙ። ኣብዛ ውድድር ተቐዳደምቲ 42.9 ኪሎ ሜትር ኣብ ሰዓት እዮም ጎዮም። ኣብዚ ካብ ሓደ ዙራት ናይ ቱርክ ዝተኻየደ ቤልጂማዊ ኣባል ክለብ ሳይክሊንግ ቭላንደርን ሩትገርስ ዉተርስ ብ10 ሰዓትን 8 ደቂቕን 13 ካልኢትን ነታ ናይ ሓፈሻ ግዜ ማልያ ኣብ ጥቕሙ ውዒልዋ። ጀርመናዊ ቪንሰንት ዶርን ናይ ባይክ ኤድ ብ1 ደቂቕን 17 ካልኢትን ግዜ ተበሊጹ ኣብ ካልኣይ ተርታ ተገዲሙ። ኣባላት ክለብ ኢስታንቡል ቢላይደይሲ ዝኾነ ኤርትራዊ ተቐዳዳማይ ጴጥሮስ መንግስ፣ ናትናኤል ብርሃንን ከኣ መበል 20 ከምኡ ድማ 24 ደረጃታት ኣብታ ማልያ ተሰሪዖም። ጀርመናዊ ተቐዳዳማይ ክለብ ባይክ ኤድ ኦሊቨር ማቴስ ብ12 ነጥቢ ዝበለጸ ናይ ሽኳ ተቐዳዳማይ ናይዚ ውድድር ብምዃን ኣብ ፖዲየም ደይቡ። 10 ነጥቢ ዝነበሮ ቤልጂማዊ ሩትገር ሱተርስ ድማ ካልኣይ ኮይኑ ኣብዛ ናይ ሎሚ ዓመት ውድድር ዛዚሙ። ካዛኪስታናዊ ዳንኤል ፕሪስኪ ናይ ክለብ ቬኖስኮ ብ20 ነጥቢ ንቤልጂማዊ ኣባል ክለብ ሳይክሊንግ ቭላንደርን ሮብ ሚላርትስ፣ ብራዚላዊ ኒኮላስ ሴሴለር ናይ ቪክቶሪያ ስፖርትስ ፕሮ ሳይክሊንግ ብናይ 6-9 ነጥቢ በሊጹ ኣንበሳ ዓቐብ ብምዃን ነጊሱ። ዝነኣሰ ብሉጽ መንእሰይ ተውሃብ ኤርትራዊ ጴጥሮስ ካብቲ ብ13 ሰዓትን 10 ደቂቕን 52 ካልኢትን ግዜ ዕዉት ዝኾነ ቱርካዊ ወዲ ጋንትኡ ሳሜት ቡለት ብ5 ደቂቕን 43 ካልኢትን ግዜ ተረቲዑ መበል ሳልሳይ ደረጃ ሒዙላ። ካዛኪስታናዊ ኣባል ክለብ ቪኖስኮ ቭላድሚር ኮሎትኖቭ ድማ ብ4 ደቂቕን 27 ካልኢትን ተበሊጹ ካልኣይ ደረጃ ረኺቡ እዩ። ኣብዚ ዝተኻየደ ዙር ቤልጂማዊት ክለብ ሳይክሊንግ ቭላንደርን ብ39 ሰዓትን 26 ደቂቕን 55 ካልኢትን ቀዳመይቲ ብምዃን ንውድድራ ክትዛዝም ከላ፣ ጀርመናዊት ክለብ ባይክ ኤድ ድማ ብ2 ደቂቕን 37 ግዜ ካብታ ጋንታ ተፈንቲታ ኣብ ካልኣይ ደረጃ ተቐሚጣ። ክልተ ኤርትራውያን ተቐዳደምቲ ኣብ መስርዓ ጸንቢራ ናብዚ ውድድር ዝኸተተት ኢስታንቡል ባያክሰሂር በለድየ ስፖርት ቱርኪየ ድማ መበል ሻድሻይ ደረጃ ብምስራዕ ውድድራ ፈጺማ። ኤርትራውያን ተቐዳደምቲ ጀርመናዊት ክለብ ባይክ ኤድ ዳዊት የማነን ዮኤል ሃብተኣብን ኣብቲ 10 መድረኻት ዘጠቓልል ዙር ፖያንግ ሌክ ካብ 3 መስከረም ኣትሒዞም ክረኣዩ እዮም። እዚ ንመበል 12 ዝካየድ ዘሎ ስሙይ ውድድር ካብ ለፒንግ ክሳብ ኣኒዋን 1008.5 ኪሎ ሜትር ስፍሓት ዘለዎ ኮይኑ እዩ ብኣዳለውቲ ኮይኑ ተመሪሑ ዘሎ። 25 ክለባት ዝሳተፍኦ ኮይኑ፣ ኩለን ኣብ ክፍለ ዓለም ኤስያ ኤውሮጳ ዝርከባ ናይ ኮንቲኔንታል ጋንታታትን ሃገራትን ዘጠቓለለ ኮይኑ ክቐርብ እዩ። ብቕደም ተኸተል ክረአ እንከሎ ከኣ ሓምሸይቲ መድረኽ ናይዚ ውድድር 1987 ሜትሮ ዝህልዋ ኮይና፣ ኣብ ጎደናታት ዋንሊ ትካየድ እያ። ንተቐዳደምቲ ድማ ኣብ ነጥብን ግዜን ገፊሕ ፍልልይ ክንበባ ተስፋታት ተነቢሩሉ ኣሎ። ብተመሳሳሊ ሳልሰይቲ መድረኽ 1913 ሜትር ብራኸ ከተተኣናግድ እያ። ታባት ሎንጉ ድማ እቲ ቅያ ክረኣየሉ ትንበያታት ተገይሩሉ ዘሎ እዩ። ይኹን እምበር ብክብደት ኣብ ሳልሳይ ደረጃ ትስራዕን 1867 ልዑል ጽፍሒ መሬት ዝህልዋ ድማ ምስ መዛዘሚት ምዃና ተወሲኹ እቶም ናይ ምሕኳር ክእለት ዘለዎም ተቐዳደምቲ ተገዲሞም ክሓልፍዋ ግምታት ኣሎ። ዙር ፖያንግ ሌክ ኣብ ኣኒዋን ብዝካየድ እዩ መጋረጅኡ ክዓጹ። ኣብ ዝተፈላለዩ ውድድራት ናይ ኮንቲኔንታል ክለባት ብምስታፍ ጸብለል ዝበለት ታይላንዳዊት ሮጃይ ኢንሹራንስ ምስ ናይ ዝሓለፈ እዋን ነጥባ ማለት 662 ነጥቢ ክትዕወተሉ ትጽቢት ተነቢሩላ ዘሎ እዩ። ሃገረ ታይላንድ ብ431 ነጥቢ፣ ቻይና ግሎሪ ብ357 ነጥቢ፣ ቲያንዩደ ሆቴል ብ191 ነጥቢ፣ ባይክ ኤድ ከኣ ብ160 ነጥቢ ኣብ ሓምሻይ ደረጃ ክትዕወት ትኽእል እያ ብዝብል ተቐሚጣ። ኤርትራዊ ዳዊት የማነ፣ ጀርመናዊ ሉካስ ካርንተስን፣ ቻይናዊ ሺያንጂን ሊዩ፣ ኢጣልያዊ ሰይድ ሳቫር ሳሂድ፣ ታይላንዳዊ ታናካን ካይሶሞባት፣ ኣውስትራልያዊ ካርቴር ቢትለስ፣ ሮማንያዊ ክርስቲያን ራዲኒየ ዝኣመሰሉ ድማ እቶም ዝበለጹ ተወዳደርቲ ኮይኖም ክቐርቡ ምዃኖም ይግለጽ። ትማሊ እተዛዘመ ዙር ረነዊ ተጸሚዱ ዝቐነየ ኤርትራዊ ኦሎምፒካዊ ፕሮፌሽናል ተቐዳዳማይ ቢንያም ግርማይ 9 መስከረም ኣብ መበል 27 ግዜኡ ዝእንገድ ቤመር ሴክላሲክ ተጸሚዱ ክውዕል እዩ። እዚ ናይ ሓደ መዓልቲ ውድድር 23 ክለባት ክሳተፋ እየን። እዚ ማለት 18 ናይ ወርልድ ቱር፣ ዝተረፉ ሓሙሽተ ከኣ ናይ ፕሮ ቲም ጋንታታት ከጠቓልል እዩ። ኢንተርማርሽ ወንት ከኣ ብኢጣልያዊ ፍራንሴስኮ ብሳቶ ተመሪሓ ክትኣቱ እያ። ፈረንሳውያን ታኮ ቫንደር ሁርሚክ ቱኒስን፣ ኢስታንያዊ ማዲስ ሜክልስ፣ ቤልጂማዊ ላውረንስ ሬክስ፣ ጀርመናዊ ጂዮርጅ ዚመርማን ብቐንዱ ነታ ክለብ ዝውክሉ እዮም። እዛ ናይ ሓደ መዓልቲ ውድድር ኣብ ከተማ ሃምቡርግ ክትካየድ ኮይኑ፣ ተቐዳደምቲ 198.5 ኪሎ ሜትር ይጽበዮም። ተቐዳደምቲ 899 ሜትር ብራኸ ክድይቡ እዮም። ኦሎምፒካዊ ኤርትራዊ ፕሮፌሽናል ተቐዳዳማይ ቢንያም ግርማይ ከኣ እቲ ዝለዓለ ኢድ ናይ ምዕዋት ተባሂሉ ምስ ቤልጂማውያን ጃስፐር ፊሊፕሰን፣ ኣርናውድ ዲላይ፣ ቲም መርሜል፣ ማክሲም ቫንጅሊስ፣ ቲም ዊልያምስን ተሰሪዑ ዘሎ እዩ። ብጋንታ ድማ ቤልጂማዊት ክለብ ኢንተርማርሽ ወንቲ ናይ ምዕዋት ዝለዓለ ደረጃ ክህልዋ ይኽእል እዩ ተባሂላ ኣብ መበል ሳልሳይ ደረጃ ኖቪስታር ዩኖ ኤክስ ሞሊት ተሰሪዓ። ብዘይካዚ ኦሎምፒካዊ ኤርትራዊ ቢንያም ግርማይ 13 መስከረም ኣብ ናይ ሓደ መዓልቲ ውድድር ንመበል 13 ግዜኡ ዝእንገድ ብራንድ ብሬክስ ሳይክሊስት ዲ ኩቤክ ናይ ካናዳ ክርአ እዩ። እዚ ናይ ሓደ ሓይሊ ፈረስ ብUCI መዕቀኒ ዘሎ ውድድር ተቐዳደምቲ 201.6 ኪሎ ሜትር ርሕቀት ክሽፍኑ እዮም። ድሮ ድማ 24 ሃገራት ክሳተፋ ምዃነን ኣፍልጦ ሂበን ኣለዋ። ስዒቡ ኣብ ዝመጽእ 15 መስከረም እውን ኤርትራዊ ፕሮፌሽናል ተቐዳዳማይ ቢንያም ግርማይ ኣብ ሞንትሪያል ናይ ካናዳ ካልእ ዝእንገድ እውን ክልተ ኢንተርማርሽ ወንቲ ክትሳተፎ ምዃና ፕሮ ሳይክሊን ኣብ ሰሌዳ ኣብሪሃ። እቲ ውድድር 209.1 ኪሎ ሜትር ዘጠቓልል እዩ። መበል 15 መድረኹ በጺሑ ዘሎ ዙር ቮልታ ስጳኛ 2024 2 መስከረም ኣብ ዕረፍቲ ድሕሪ ምውዓሉ 3 መስከረም ብናይ 16 መድረኹ ክቕጽል እዩ። ተቐዳደምቲ 181.5 ኪሎ ሜትር ክሽፍኑ እዮም። እታ ዝለዓለ ምፍንጫላት ተራእዩላ ብጉጅለታት ተመቓቒሎም ክኣትዉ ከም ዝኽእሉ ዝግለጸላ መድረኽ እውን ክትከውን እያ። ኣብ ማልያታት እውን ለውጥታት ክመጽእ ተስፋ ኣሎ። እቲ ምኽንያቱ እዛ መድረኽ 4085 ሜትሮ ብራኸ ዝህልዋ ብምዃና እዩ። ስለዚ ኸኣ እቲ ኣብ ናይ ሓፈሻ ግዜ ማልያ ካብ ኣውስትራልያዊ ቤን ኦኮነር 1 ደቂቕን 3 ካልኢትን ግዜ ድሒሩ ዘሎ ስሎቬናዊ ፕሪሞዝ ሮግሊች ድማ ክዕወተላ ይኽእል እዩ ተባሂሉ ዝለዓለ ትጽቢት ተነቢሩሉ ይርከብ። ሽሕ እኳ ይኹን እምበር ኣውስትራልያዊ ቤት ኦኮነር ሱቕ ኢሉ ነታ ማልያ ዘረክብ ከም ዘይኮነ ተንተንቲ ይሰማምዑ። ቤልጂማዊ ዊንት ቫን ኣርት ናይ ክለብ ቪዝማልያስ ኤ ባይኩን ምስቶም ቀዲሞም መዛዘም ሕንጻጽ ቁጽሪ ዝረግጹ ተባሂሉ ኣብ ቁጽሪ ኣትዩ ይርከብ። ላ ቮልታ ስጳኛ 21 መድረኻት ዘጠቓልል ኮይኑ ብድምር 3302 ኪሎ ሜትር ርሕቀት ይርከቦ። ዝኸበርኩም ተኸታተልትና፣ ንሕጂ ሒዝናዮ ዝቐረብና ዕለታዊ ዜና ስፖርት እዚ ክትከታተሉ ዝጸናሕኩም እዩ። ኣብ ዝቕጽል ምክትታልኩም ኣይተቋርጹ፣ ካልእ እውን ስለ ዘሎ። እተን ኣርባዕተ ሕግታት ሼር፣ ላይክ፣ ኮመንት፣ ሳብስክራይብ ኣይትዝለልወን። ወደሓንኩም። ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ።